ሰላም ተአናብልና ክብራት ተከታተልተና እዚ ሚዲያኹም አክሱማውያን ሚዲያ ኔትወርክ እለታዊ ዜናታት ሒዝናልኩም መጽናለና ንኸተከታተሉ በኽብሪና ዓደምና ፈለማ ቀንድ ቀንዲ አርእስቲ ዜናታትና ክንስማዓኩም ዓለም ለኸ ክኢላታት ኮሚሽን ሰብኣዊ መሰላት ኣብ ኢትዮጵያ ናብታ ማዕለያ ዘይብሎም ግፍዕታት ዝተፈፀሙላ ገበን ኩናት ገበን ኣንፃር ሰብኣውነት ብሓፈሻ ተግባር ምፅናት ዓለ ዝተፈፀመላ ትግራይ ብቐጥታ ኸይዱ ኸፀር እንተዘይክኢሉ ዝተጠየሸሉ ዕላማ ይስሕት ከም ዘሎ ዓለም ለኸ ማሕበረሰብን ምሁራንን ሰብሙያን ትግራይ ገሊፁ እቲ ማሕበርነት ዝገለፀ ናብ ሓላፊትን ኮሚሽነርን ዓለም ለኸ ክኢላታት ኮሚሽን ሰብኣዊ መሰላት ኣበ ኢትዮጵያ ካሪቤቲ ሙሪንግን ፕረዚዳንት ካውንስል ሰብኣዊ መሰላት ውድብ ሕቡራት መንግስታት ኣምባሳደር ፌደሪኮ ቪለጋስ ኣበ ዝፀሓፎ ደበዳበ እዩ ዝርዝሩ ድማ ኣሰናዲእናዩ ኣለና ኣብ ትግራይ ኣብ ውሽጢ ሰሙን መንግስታዊ ግልጋሎታት ንክጅምሩ ልኡኻት ሕብረት ኣውሮፓን ኣሜሪካን ሓላፍነት ከም ዝወሰዱ መንግስቲ ትግራይ ኣፍሊጡ እዚ እውን ብዝርዝር ክነስምዐኩም ኢና ምዕራብ ትግራይ ኣብ ኢድ ኣምሓራ ንክፀንሕ እዚ ጉዳይ ካብ ዋኒን ትግራይን ኣምሓራ ነውፅኦም ዋኒን ኢትዮጵያውያን ክኸውን ፖለቲከኛታት ኣምሓራ ፃር እናግብሩ ከም ዝርከቡ ተገሊፁ እዚ እውን ናባኹም ክነብሎ ኣሰናዲናዮ ኣለና ኣብ መንጎ ኣሜሪካን ቻይናን ተፈጢሩ ዘሎ ውጥጥ ዓለም ከብዳ ሕቂፍዎ ኣሎ እዚ ድማ ኣፈ ጉባኤ ኣሜሪካ ንታይዋን ምብፅሓን ስዒቡ እንትኸውን ኤርትራ ሱዳንን ዚምባብዌን ንዑደት ኣፈ ጉባኤ ኣሜሪካ ናንሲ ፖሊሲ ብዕሊ ኮኒነን ተባሂሉ ዝብሉን ካልኦት ብዝርዝር ዝሓዝናዮም ዜናታትን ትሕሶታትን ኣለውና ደጊምና ሰናይ ምክታል ክኾነልኩም እናትመነና ናብ ዝርዝሮም ክነስግረኩም ዓለም ለኸ ክኢላታት ኮሚሽን ሰብኣዊ መሰላት ኣብ ኢትዮጵያ ናፍታ ማዕለያ ዘይብሎም ግፍዕታት ዝተፈፀሙላ ገበን ኩናት ገበን ኣንፃር ሰብኣውነት ብሓፈሻ ተግባር ምፅናት ዓለ ዝተፈፀመላ ትግራይ ብቐጥታ ኸይዱ ኸፀረ እንተዘይክኢሉ ዝተጠየሸሉ ዕላማ ይስሕት ከም ዘሎ ክፍለጥ ከም ዘሎ ዓለም ለኸ ማሕበረሰብ ምሁራንን ሰብሙያን ትግራይ ገሊፁ እቲ ማሕበር ነዚ ዝገለፀ ናብ ሓላፊትን ኮሚሽነርን ዓለም ለኸ ክኢላታት ኮሚሽን ሰብኣዊ መሰላት ኣብ ኢትዮጵያ ካሪቤቲ ሙሩንግን ፕረዚዳንት ካውንስል ሰብኣዊ መሰላት ውድብ ሕቡራት ሃገራት ኣምባሳደር ፌደሪኮ ቪለጋስን ኣብ ዝፀሓፎ ደብዳብ እንትኸውን ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብምክንያት ዝተወልዐ ኩናት ዝተፈፀሙ ጥሕሰታት ሰብኣዊ መሰላት ንምፅራይ ዓለም ለኸ ክኢላታት ኮሚሽን ሰብኣዊ መሰላት ኣብ ኢትዮጵያ ዝተባሃለ ጉጅለ ምጥያሹ ዘለዎን ኣዳ ድሕሪ ምግላፅ እንተዝጉ ጉጅለ ፈለማይ ዕዶቱን ኣዲስ ኣበባ ገይሩ ምስ ሰበ ስልጣናት ኣዲስ ኣበባ ከምዝተረኸበን እንተኾነ ግን ናፍታ ገበን ኩናት ገበን ኣንፃር ሰብኣውነት ተሓዊሱ ብሓፈሻ ምጥፋእ ዓለ ዝተፈፀመላ ትግራይ ምብፃሕ ገይሩ ብቐጥታ ኸፀር እንተዘይክኢሉ ዝተጠየሸሉ ዕላማ ይስሕት ኣሎ ኢሉዎ ኣሎ ኣብ ኣዲስ ኣበባ ኮይኑ ብሰንኪቲ ኩናት ግዳያት ዝኾኑ እቲ ግፍዒ ብመንን ከመይን ከም ዝተፈፀመ ሓበሬታታት ክምፍላሙ ነዚ ጉጅለ ዘለዎ ናእዳ ዝገለፀ ደብዳብ ብዓለም ለኸ ማሕበረሰብ ምሁራንን ሰሙያን ተጋሩ እንተኾነ ግን እዚ ግፍዒ ኣብ ኣዲስ ኣበባ እንተይኮነስ ኣብ ትግራይ ክሳብ ዝተፈፀመ እዚ ጉጅለ ትግራይ ከይዱ እቲ ጥሕሰታት ሰብኣዊ መሰላት ክፀርን ምስ መንግስቲ ትግራይ ክራኸብን እንተዘይክኢሉ እዚ ጉጅለ ዕላማኡ ክስሕትን ኣንፃር ዝተፈፀሙ ዓለም ለኸ ገበናት ደው ምባሉ ዘርእን እዩ ኢሎም ኣለው መንግስታዊ ይኹን መንግስታዊ ትካላት ኢትዮጵያ ብቐጥታን ብተዘዋወርን ኣብ ልዕሊ ህዝቢ ትግራይ ዝተወልዐ ኩናት ምጥፋእ ዓለት ኣብ ዝተሳተፈሉ እዚ ጉጅለ ሰብሙያ ምስ ትካላት ኢትዮጵያ ብሓባር እዚ ጥሕሰታት ከፀር እየ ምባሉ እዞም ገበን ዝፈፀሙ ኣካላት ካብ ዝሰርሕዎ ገበን ንምምላጥ እዞም ጥሕሰታት ብዕሊ ክፍለጡ ኣይደልዩን ስለዚ እዚ እውን ክእረም ከም ዘለዎን ኣብ ልዕሊ ትግራይ ዝተፈፀመ ገበን ምጥፋእ ዓለት ህዝቢ ትግራይ ዘሻራዊን ዓርሱ ክኢሉ ደው ብዝበለን ትካል ክፃረየሉ ከም ዝደሊ ኣፍሊጡሉ ደብዳቤ ዓለም ለኸ ማሕበረሰብ ምሁራንን ሰብሙያን ትግራይ እዚ ከምዚ ኢሉ እንተሎ ኣብ ትግራይ ኣብ ውሽጢ ሰሙን መንግስታዊ ግልጋሎታት ንክጅምሩ ልኡኻት ሕብረት ኣውሮፓን ኣሜሪካን ሓላፍነት ከም ዝወሰዱ መንግስቲ ትግራይ ኣፍሊጡ መንግስቲ ትግራይ እዚ ዝበለ ልኡኻት ሕብረት ኣውሮፓ ኣሜሪካን ከምኡውን ኣምባሳደራትን መቐላኣትዮም ኣብ ጉዳይ ሰላምን ዘተን ምስ ፕረዚዳንት ትግራይ ዶክተር ደብረፅዮን ገብረ ሚካኤል ድሕሪ ምንረኸቦም ኣባል ፈፃሚ ስራሕ ህወሓት ኣይተ ጌታቸው ረዳ ምስ እዞም ልኡኻት ዓለም ለኸ ማሕበረሰብ ዝተገበረ ስምምዕን ካልኦት ተዛመድ ዛዕባታትን ኣድሂቦም ንጋዜጠኛታት ኣብ ዝሃብዎ መብርህ እንትኸውን ኣይተ ጌታቸው ብዕሊ ከም ዝገለፅዎ ምስ እዞም ልኡኻን ዝነበረ ምይይጥ ውፅኢታዊ ከም ዝነበረ ድሕሪ ምግላፅ ኣብ ውሽጢ ሰሙን መሰረታዊ ግልጋሎት ህዝቢ ንክኽፈት ተልእኾ ሒዞም ከም ዝኸዱን ከም ዝተስማዕምዑን ኣፍሊጦም ኣለው እዞም ልኡኻት ኣብ ጉዳይ ምዕራብ ትግራይ ከምኡውን ሰራዊት ኤርትራ ተቆፃፂርዎም ዘሎ መሬት ትግራይ ኣ
ሓድ ሂብናውን ዘቲ ናይ ኢና ዝብሉ ኣይትጌታቸው ሰራዊት ኤርትራ ብቕልጡፍ ተቆፃፂሮም ዎ ዘለዉ መሬት ትግራይ ልቂቆም ክወፁን ጉዳይ ምዕራብ ትግራይ እውን ብቕልጡፍ ናብ በበዓል ዋናኡ ክምለስ እንተዘይክኢሉ እዛ ዓዲ ናብ ከቢድ ኩነታት ዘእቲ ነገር ከም ዝፍጠር ብዕሊ ኣብርህናሎም ኢና ክብሉ ኣብቲ ዝሃብዎ ጋዜጣዊ መብርሂ ብዕሊ ገሊፆም ኣለዉ ኣይትጌታቸው ክብራትን ክቡራንን ተኸታተልትና ተከታተልዎ ዘለኹም ካብ ኣኽስማውያን ሚድያ ኔትወርክ ናብኹም ዘብሉ ዕለታዊ ዜናታትና እዮም። ምክታልኩም ኣመስጊና ናብ ዝቕፅል ዜናና ክነስክረኩም ምዕራብ ትግራይ ኣብ ኢድ ኣምሓራ ንክፀንሕ እዚ ጉዳይ ካብ ዋኒን ትግራይን ኣምሓራ ናውፅኦም ዋኒን ኢትዮጵያውያን ንክኸውን ፖለቲከኛታት ኣምሓራ ፃሪ እናገበሩ ከም ዝርከቡ ተገሊጹ ኩሉ ግዜ ብጉልባብ ኢትዮጵያ ክሽቅጡ ዝከኣሎም ኩሉ ክገብሩ ዝፀንሑ ተስፋሕፋሕቲ ሓይልታት ኣምሓራ ኣብ ልዕሊ ህዝቢ ትግራይ ዝተወልዐ ኩናት ምጥፋእ ዓለት ኢትዮጵያ ክፍርሱ ምስ ዝደልዩ ሓይልታት ዝግበር ኩናት ኢሎም መላእ ህዝቢ ኢትዮጵያ ብሓሶት ኣላ ኢሎም ኣብ ልዕሊ ህዝቢ ትግራይ ንዘመናት ክሕነኢሉ ዝፀንሑ ምጥፋእ ዓለት ዝፈፀሙ እንትኾኑ ሕዚ ድማ እቲ ኣብ ልዕሊ ነባር ህዝቢ ምዕራብ ትግራይ ሰብ ዘይብል ግፍዕን ምፅራይ ዘርእን ፈፂሞም ዝቆፃፅርዎ መሬት ምዕራብ ትግራይ ብሽም ኢትዮጵያ መሊኦም ናብ ኣምሓራ ክገብሩ ፃዕሪ ገብሩ ከም ዘለዉ ተፈሊጡ ወልቃይት ናብ ትግራይ ይመለስ ዶ ኣይመለስ ዝብል ውሳነ ናይ ትግራይን ኣምሓራን ጉዳይ ጥራሕ እንተይኮነስ ናይ መላእ ኢትዮጵያ ዋኒን እዩ ክብሉ ኣይተንዳርጋቸው ፅጌ ምስ ትካል ፕረስ ኢትዮጵያ ኣበ ዝነበሮም ፀናሒት ብምግላፅ ከምቲ ኣብ ልዕሊ ህዝቢ ትግራይ ዝወልዕዎ ብሓይልታት ጎንደር ብሽም ምፍራስ ኢትዮጵያ ዝብል ዝተሓንፀፀ ኮይናት መጥፋእ ዓለት ሕዚ እውን እዚ ጉዳይ ኢትዮጵያ እዩ ብምባል ብስውር ሽርሒ ምዕራብ ትግራይ ሕጋዊ ግዛኣት ሓይልታት ኣምሓራ ንክገብርዎ መላእ ህዝቢ ኢትዮጵያ ድማ ክሕግዞም ፃዕሪ ኣብ ምግባር ከም ዝርከቡ እዩ ተሓቢሩ ዘሎ ኣንዳርጋቸው ፅጋ ኣብ ቃለ መሕተቶም ምስ ትግራይ ዝግበር ዘተንልዝብን ኣዲቦም ኣብ ዝሃብዎ መብርህ እውን እንተኾነ ህወሓት ኣብዚ ዘተንልዝብን ቅድሚ ኩነት ምቕራቡ ዲፕሎማስያዊ ኪሳራ ክበፅሑ ክኢሉ እዩ ብምባል እዚ ዝግበር ዘተ ብዘይዝኾነ ይኹን ቅድሚ ኩነት ንክካየድ ፃዕሪ ብምግባር በቲ ሓደ ወገን ጉዳይ ምዕራብ ትግራይ ሕዚ እውን ከይልዓል ኣፍኣፍ ልጓም ክብሉ እንትስምዑ በቲ ካልእ ወገን ድማ ባዕሎምን መሻርክቶምን ካብ ዝፈፀምዎን ዝፍፅምዎ ዘለውን ገበን ምጥፋእ ዓለት ካብ ተሓታትነት ከምልፁ እዩ ፃዕሪ ኣብ ምግባር ዝርከቡ ኣይተኣንዳርጋቸው ኣብ መወዳእታ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ውጥጥ ዓለም ከብዲ ሓቂፍዎ ኣሎ እዚ ድማ ኣፈ ጉባኤ ኣሜሪካ ንታይዋን ምብፃሕን ስዕብ እንትኸውን ኤርትራ ሱዳንን ዚምባብዌን ንዑደት ኣፈ ጉባኤ ኣሜሪካ ናንሲ ፖሎሲ ብዕሊ ኮንኒነ ተባሂሉ ሚኒስትር ጉዳያት ወፃኢ ኤርትራ ትማሊ ኣበ ዘውፅኦ መግለፂ ንዑደት ኣፈ ጉባኤ ባይቶ ኣሜሪካ ናንሲ ፖሎሲ ናብ ታይዋን ኮንኒነ ኣሎ እቲ ኣብ ቴሌቭዥን ኤርትራ ዝተቃልሐን ኣብ መርበብ ሓበሬታ ሚኒስትር ዜና እታ ሃገር ዝኾነ ሻባይት ዝወፅን መግለፂ ዑደት ናንሲ ፖሎሲ ጉድለታትን ዕሽነትን ዓለማዊ ፖሊሲ ኣሜሪካ ዝያዳ ዝተረኣየሉ ምዃኑ ይገልፅ እቲ መግለፂ ኣሜሪካ ንቻይና ናይ ምዕጋት ፖሊሲኣ ንምሕያል ኣበ ትፅረሉ ፀሓቲራ ዑደት እተን ኣፎ ጉባኤ ባይቶ ምስ ኩሉ ሓደገኛ ጨልዳታቱ ኣዋዲዳ እያ ይብል ብተወሳኺ ዝተግባር ግን ናይቲ ምምሕዳር ኣሜሪካ ነዚ ዕላምኡ እዚ ንምስጓም ኣብ ዝሓለፉ ዓመታት ኣብ እስያ ክኽተሎ ዝፀንሐ ሸለልትነት ዝመልኦ ፖሊሲታት መቐፀልታት ጥራይ እውን እዩ ኢልዎሎ መንግስቲ ኤርትራ ዝምድና ኣስመራን ዋሽንግተንን ከም ኣቆፃፅሪ ኣውሮፓውያን ካብ 1998 ክሳብ 2000 ኤርትራን ኢትዮጵያን ዘካየዱ ቅድማ ውግእ ኣሜሪካ ፀግዒ ኢትዮጵያ ወሲዳ ብምባል ኤርትራ ድሕሪ መክሳሳ እዩ ክሕርፍፍ ተረኣዩ ሱዳን ብወገና ኣብ ሓንቲ ቻይና ከም እተኣምን ብምግላፅ ዑደት ናንሲ ፖሊሲ ዘይቀቡል ምዃኑ ምግላፅን ብመንግስቲ ትውንን ማዕኸን ዜና ሱነት ማለቃል ይሓላ ኣብ ርእሲ እዚ እቲ ንዚምባብዌ ዝመርሕ ዘሎ ሰልፊ ዛኑ ፒኤፍ እውን ናንሲ ፖሊሲ ናብ ታይዋን ዑደት መካየደን ኣሜሪካ ኣብ ልዕሊ ሓንቲ ቻይና ዘለዋ ንዕቀት ዘርኢ ብምባል ንኣሜሪካ ኮኒን ኣላ ፀሓፊ ሰልፊ ዛኑ ፒኤፍ ክርስቶፈር ሙትሰፋንጓ ኣብ ዝሃቦ ቃል ዑደት ፖሊሲ ናብ ታይዋን ጣልቃ ምእታው ከም ዝኾነን ዕሽነት እውን እዩ ኢልዎ ኣሎ ክርስቶፈር ሙትሰፋንጓ ሓንቲ ቻይና እያ ዘላ ታይዋን ከዓ ኣካል ቻይና እያ ድሕሪ ምባል ዑደት ፖሊሲ ንዓለም ናብ ሓዱሽ ሃው ዝበለ ኩናት ከም ምርሕ ይኽእል እዩ ኢልዎ ኣሎ ዑደት ፖሊሲ ንሉላውነት ቻይና ኣብ ሓደጋ ዘእቱ ስለዝኾነ ቻይና ንሉላውነታ ናይ ምሕላው መስል ተጠቂማ ኣብ ልዕሊ ታይዋን ሓይሊ ምጥቃም ከም ኣመራፂ ክትወስዶ ትኽእል እያ ይብል ክርስቶፈር ኣሜሪካ ኣብ ልዕሊ ኤርትራ ሱዳንን ዚምባብዌን ንነዊሕ ዓመታት ዝቕፀሊ ቁጠባዊ እገዳ ከም ዝንበረት ድማ ይፍለጥ እዩ ክቡራትን ክቡራንን ተኸታተልትና ክትከታተልዎ ዝፀናሕኹም ካብ ኣኽስማውያን ሚድያ ኔትወርክ እናባኹም ዘብል ዕለታዊ ዜናና እዩ ፅፁይ ሚዛናውን እሙንን ዜናታትና ከምኡ እውን ካልኦት መደባት ኣኽስማውያን ሚድያ ኔትወርክ ክበፅኹም ሰብስክራይብ ንካልኦት እውን ሼር ላይክ ብምግባር ምድላዋትና ክበፅሖም ግበሩ እናበልና ንሎሚ ኣበዚ ክንሰናበተኩም ኣበ ዝቕፅል ክሳብ ንራኸብ ሰሰናዩ ተመኒናልኩም።